ሰላም ዝኸበርኩም ተኸታተልቲ ኣገልግሎት ቴሌቪዥን ኤርትራ፣ እዚ መደብ መደብ ኣቓልቦ ትንተና ዜና ኮይኑ ወትሩ ኣብ ሰዓት እዚ ኣብ ኤሪ ቲቪ ይቐርበልኩም። ንሎሚ ኣብ ኩርዳውያን ኣተኪርና ትሕዝቶና ኣዳሊና ኣለና። ኣጋይሸይ ካብ ሚኒስትሪ ጉዳያት ወጻኢ እዮም፣ ኣቶ ዘሚካኤል ገብረ ክርስቶስን ኣቶ ኢሳያስ ተስፉን እዮም። ስለዚ ብቐጥታ ናብቲ ቃለ መሕትት ክንሰግር፣ ብመጀመርታ እንቋዕ ብደሓን መጻኹም። ዕድሜና ኣኽቢርኩም ኣብ ስቱድዮ ኤሪ ቲቪ ብምርካብኩም ድማ ኣዝየ ዘመስግነኩም። ሕጂ ቀጺልና ናብ ሕቶታትና ብቐጥታ ክንሰግር፣ ብቐጥታ ኣብ ማእከላይ ምብራቕ ኩርዳውያን ቱርካውያን፣ ኩርዳውያን ኢራናውያን፣ ኩርዳውያን ዒራቓውያን፣ ኩርዳውያን ሶርያውያን ወዘተ ዝበሃል ኣጸዋውዓ ብቐጻሊ ይስማዕ እዩ። ስለዚ ኩርዳውያን ዝብል መንነት ብቐንዱ እንታይ ማለት እዩ? ሕጂ ኩርዳውያን ዝብል መንነት ክንገልጽ እንድሕር ደኣ ኮይና፣ እቲ ናቶም ታሪኽ፣ እቲ ናቶም ድሕረ ባይታ ምትንታን ስለ ዘድሊ፣ ቀዳማይ ኩርዳውያን መን እዮም? ኩርዳውያን ኣብ ከበሳታት መሶፖታምያ፣ ኣብ ናይ ቀደም መሶፖታምያ ተባሂሉ ዝፍለጥ ዝነበረ ቦታ ዝነብሩ ዝነበሩ ኣህዛብ፣ ኣብዚ ናይ ሕጂ እዋን ከኣ ደቀባት ናይዚ ቦታ ኮይኖም፣ ኣብዚ ናይ ሕጂ እዋን ከኣ ኣብ ምብራቓዊ፣ ኣብ ደቡባዊ ምብራቕ ሶርያ፣ ኣብ ሰሜናዊ ምብራቕ ሶርያ፣ ኣብ ደቡባዊ ምብራቕ ኢራቕ፣ ኣብ ሰሜናዊ ክፋል ኢራን፣ ኤጌን ከኣ ኣብ ሰሜናዊ ምብራቕ ናይ ዒራቕ፣ ብውሑድ ከፊል ከኣ ኣብ ኣርማንያ ይነብሩ ማለት እዩ። ስለዚ እዞም ኩርዳውያን ዝበሃሉ ኣህዛብ ናይ ገዛእ ርእሶም ባህልን ናይ ገዛእ ርእሶም ቋንቋን ክንብል ንደፍር። ስለዚ እዞም ኩርዳውያን እዚኣቶም ካብ ታሪኽ፣ ካብ ጥንቲ ኣብዚ ቦታታት እዚ ዝነብሩ ዝነበሩ ኣህዛብ እዮም። ብዝሒ ናቶም በብሓደ እንድሕር ደኣ ርኢናዮ ከኣ፣ ኣብ እቲ ዝበዝሐ ማጆሪቲ ብዝሒ ህዝቢ ናቶም ኣብ ቱርኪ ክርከብ ከሎ ክሳብ 12 ሚልዮን ይነብር። ኣብ ኢራን ብካልኣይ ደረጃ ክሳብ ከባቢ 6 ሚልዮን፣ ኣብ ኢራቅ ከኣ ከባቢ 5 ሚልዮን ይርከቡ ማለት እዩ። ካብዚ ሓሊፍና ኣብ ሶርያ ትሕቲ 2 ሚልዮን ኣለዉ። ኣብ ኣርማንያ እውን ውሑዳት ትሕቲ 1 ሚልዮን እዮም ዝርከቡ። ሕጂ ኩርዳውያን ከምዚ ኣቐዲምካ ክትጠቕሶ ዝጸናሕካ ናይ ባዕሎም መንነትን ናይ ባዕሎም ባህልን ዘለዎም ሰባት ምዃኖም ክንገልጽ ጸኒሕና። ስለዚ ኩርዳውያን እውን ዝተፈላለየ ዕጥቃዊ ቃልሲ ከም ዘካይዱ ብቐጻሊ ይስማዕ እዩ፣ ከም ኣብ ማሕበራዊ ሜድያታት ወይ ማዕከናት ዜና ከም እንሰምዖ ማለት እዩ። ስለዚ ኩርዳውያን ንምንታይ ዕላማ እዮም ዝቃለሱ? ምስኣ ኣተሓሒዝካ ድማ ድሕረ ባይታ ቃልሶም እንታይ ይመስል ከተብርሃልና? ብሓቂ ብዛዕባ ኩርዳውያን ክንዛረብ እንተ ደኣ ኮይንና፣ መንብሮኦም ዝተሓላለኸን ዝተወሳሰበን እዩ። ዘቤታውን ዞባውን ኣህጉራውን ውሳያት ዓብሊልዎ እዩ ዝኸይድ ዘሎ። እቲ ዘቤታዊ ኣብ ነንሕድሕዶም ዘሎ ምፍንታት፣ ዘይምርድዳእ፣ ሓቢርካ ቃልስኻ ናይ ዘይምስጓም ጸገም ኣለዎ። ብዞባዊ ክንሪኦ ከለና፣ እቲ ዞባ ብሓፈሻ ርጉእ ኣይኮነን፣ ርግኣት የብሉን። ብኣህጉራዊ ክንሪኦ ከለና ኸኣ፣ ማሕበረሰብ ዓለም ንቃልሲ ኩርዳውያን ጎስይዎ እዩ ዘሎ። ናብ ሕቶኺ እትው ኢለ ክትንትን፣ ቃልሲ ህዝቢ ኩርዲ ንምምስራት ዓባይ ሪፓብሊክ ሃገረ ኩርዲ እዩ እቲ ቀንዲ ዕላምኦም። እንተኾነ ግን፣ ከምዚ ክብለኪ ዝጸናሕኩ፣ ኣብ ውሽጦም እትው ኢልካ ክትሪኦ እንከለኻ ኣፈላላይ ኣለዎም ማለት እዩ። እቲ ዝዓበየ ቃልሶም ንምምስራት ሃገረ ሪፓብሊክ ኩርዲ እንተ ደኣ ኮይኑ፣ ካልኦት እውን ንምምስራት ርእሰ ምምሕዳር፣ ሰልፍ ኣውቶኖሚ ንብሎ። ሕጂ እንድሕር ደኣ ኩርዳውያን ኣብ ማእከሎም ሕብረት የብሎምን፣ ገሊኦም ሃገር ክምስርቱ ይደልዩ፣ ገሊኦም እውን ርእሰ ምምሕዳር እዮም ዝደልዩ ንብል ኣለና። ስለዚ ከምዚ ዓይነት ኣፈላላይ ወይ ዘይምሕባር ኣብ ውሽጦም እንድሕር ኣለዎምስ ዓለም ጎስያቶም ኢልና ክንዛረብ ንደፍር ዶ? ጽቡቕ ሕቶ እዩ። ንኣብነት ኣብ ቱርኪ ዘለዉ ኩርዳውያን ዓለም ከም ኣሸበርቲ እያ ትፈልጦም፣ ቴሮሪስት። ኢራን ነቶም ኣብ ሃገራ ዝነብሩ ኩርዳውያን ከም ኢራናውያን ክነብሩ እንተ ደኣ ዘይኮይኖም፣ ካልእ ንሃገር ንምምስራት ክገብርዎ ዝኽእሉ ምንቅስቓስ ኣይፍቀዶምን። እንዳነጸርክዎን ክኸይደ። ኣብ ዒራቕ ዘለዉ ኩርዳውያን እቲ ቀንዲ ሕቶኦም እንታይ እዩ? ነጻ ርእሰ ምምሕዳር ኩርዲ ብምምስራት፣ ናቶም ናይ ባዕሎም ኣብ ትሕቲ ዒራቕ እትመሓደር ዞባ ኩርዲ ንምምስራት እዩ። ኣብ ሶርያ ዘለዉ እውን ናይ ባዕሎም ዕላማ ኣለዎም ማለት እዩ። ምስቲ ማእከላይ መንግስቲ ይሰማምዑን። ዓልዮም ጎስያቶም ንብል ዘለና ግን እቲ ቀንዲ ኣብ 1918 ድሕሪ ምኽታም ናይ ቀዳማይ ኲናት ዓለም፣ ርእሰ ውሳነ፣ መሰል ርእሰ ውሳነ ተዋሂብዎም ነይሩ። ድሕሪ ሰለስተ ኣርባዕተ ዓመት ምስ ምስራት ናይ ቱርኪ ኦታማን ኢምፓየር ፈሪሱ፣ ቱርኪ ክትምስረት ከላ ግን እዚ መሰል እዚ ተነፊግዎም። መን ነፊግዎም? እተን ኣብቲ ሽዑ እዋን ርእሰ ሓያላት ዓለምና ዝነበራ ብሪጣንያን ፈረንሳን ንረብሐአን ክብላ ነቲ ናቶም ሕቶ ነፊገንኦ፣ ጎስየንኦም። ዒራቅ ኣብ ትሕቲ ብሪጣንያ ትመሓደር ነይራ፣ ብነዳዲ ሃፍታም እዩ እቲ ከባቢ። ብሪጣንያ ንረብሓኣ ክትብል ንሕቶኦም ነፊጋቶ። ሶርያ ኣብ ትሕቲ ፈረንሳ ትመሓደር ነይራ፣ ንሕቶኦም ነፊጋቶ። ብሓፈሻ ዓለም ከኣ ዝኾነት ትኹን ሃገር ናይ ዓለም፣ ብፍላይ ኣሜሪካ፣ ኣይትቕበሎን ማለት እዩ ንሕቶኦም። ሃገር ክንምስርት ኢና ዋላ ተበሉ፣ ኣብተን ኣርባዕተ ዘለውወን ሃገራት ኮይኖም ክቕጽሉ ተዘይኮይኑ፣ ምስተን ሃገራቶም ተሳንየን ክኸዱ ተዘይኮይኑ ኣይቅበልኦን። ቀዳማይ ኲናት ዓለም ምስ መጸ ኸኣ፣ ልክዕ ኣብታ ክብለኪ ዝጸንሐ ኢሳያስ ናይ 1920 ናይ ሰቭረስ ትሪቲ፣ ኣብኣ ኣርመንያን ቱርክን ከም ሃገር ክቖማ እንግሊዝን ፈረንሳን ተሰማሚዖም ሂቦሞም እዮም። ግን ኣብዚ እዋን እዚ ሓድሽ ምዕባለ ኣብ ቱርክ ስለ ዝመጸ፣ ምኽንያቱ ኣብ ቱርክ እንታይ መጺኡ፣ መስጦፋ ከማል ዝበሃል ጀነራል፣ መስጦፋ ከማል ዝዓበየ ጀነራል ኣብ ቱርክ ስለ ዝመጸ፣ ንሪፓብሊክ ኦፍ ቱርክ ከቖም ኣብ 1923 እንታይ ገይሩ? ኣቒምዋ ማለት እዩ። ስለዚ መስጦፋ ከማል እንታይ ገይሩ? እቲ ኩርዳውያን ዝርከብዎ ኣብ ቱርኪ ዘሎ ቦታታት ዝሃብተመን ዝበለጸን ቦታ ስለ ዝኾነ፣ ነቶም ኣብኡ ዝነበሩ ኩርድስ ከይከስር ክብል እንታይ ገይሩ? ነቲ ተላይ ኩርዳውያን ዝርከብዎ ሃገር ሪፓብሊክ ኦፍ ታርክስ ቆይማ ኣላ ኢሉ፣ ልክዕ ነቲ ናይ 1920 ተስፋ ተነቢሩሉ ዝነበረ ብደረጃ ዓለም ናይ ምምስራት ሃገረ ኩርዲስታን ማለት እዩ፣ ነዚ ጠሊሙ ካንስል ገይርዎ እታ ኩርዳውያን ትበሃል ሃገር ማለት እዩ። ስለዚ ብኻልእ ኣዘራርባስ ድሌት ምንጻል ናይ ኩርዳውያን ምስ ግዜ ዝመጸ ኣይኮነን ኢና ንብል ዘለና። ምስ ግዜ ዝመጸ ኣይኮነን፣ ካብ ጥንቲ ዝጸንሐ እዩ ማለት እዩ። ኣብዚኣ ምስ ተጨወየ ግን ኣብ በብሃገራቶም ኩርዳውያን እንታይ እዮም ኮይኖም? ከም ማይኖሪቲ ወይ ከዓ ከም ውሑዳት ጽግዕተኛታት ኮይኖም ኣብዘን ሓሙሽተ ሃገራት እዚአን ተመቒሎም፣ ኣብአን ምስ ተመቕሉ ከዓ መሰላት ናቶም ኣይተሓለወን፣ ጸጋታቶም ብግቡእ ክመቓርሑ ኣይከኣሉን። ዋላ እቲ እሶም ዝነብርዎ ጸጋታት እቶም መንግስታት ድሒሮም ዝመጹ ክጨውይዎምን ከሕድግዎም እዮም ክኢሎም። ግን ኣብ ገለ ገለ ሃገራት መሰል ተዋሂብዎም እዩ፣ ዋላ ኣብቲ ግዜ እሱ ማለት እዩ። እንግሊዝ ድሕሪ ምውዳእ ቀዳማይ ዓለም ማለት እዩ ንኢራቅ ስለ ዝሓዘታ፣ እቶም ኣብኡ ዝነብሩ፣ ኣብ ኢራቅ ዝነበሩ ኩርዳውያን ኩሉ መሰል ተዋሂብዎም እዩ። እቲ እዋን ክሳብ ክንደይ እዮም ኣስጋእቲ ነይሮም ኩርዳውያን? ምኽንያቱ ኣብ ቱርኪ፣ መንግስቲ ቱርኪ እንታይ ገይሩ ነይሩ? ኣብ 1994 ክሳብ 7 ዝነበረ ከባቢታት ኣብ ህዝባዊ ቦታታት፣ ኣብ ቤት ትምህርትታት፣ ኣብ ኣብያተ ፍርዲ ከይተረፈ ኣከዳድና፣ ኣዘራርባ፣ ባህሊ ናይ ኩርዳውያን ብወግዒ ተኣጊዱ ነይሩ እዩ። ሕጂ ኣብዚ ክንሪኦ ዘለና ነገር፣ ቱርኪ ነዞም ሰባት እዚኦም ዝኾነ ይኹን መሰል፣ መሰል ናይ ቋንቋኦም ኣይሃብዎምን፣ መሰል ናይ ሜድያ ኣይሃብዎምን፣ መሰል ናይ ባህሎም፣ ናይ ኣነባብሮም፣ ናይ ኣከዳድናኦም ኣይሃብዎምን። ብቋንቋኦም ክመሃሩ፣ ብቋንቋኦም ክዛረቡ መሰል ኣይተዋህቦምን። ሕልፍ ሓሊፎም ኣስማት ኩርዳውያን ብባህሊ ናቶም ኣስማት ከየውፅኡ እዮም ጎዚዞሞም ፀኒሖም። ስለዚ እዚ ምልዕዓል፣ እዚ ከምዚ ዓይነት ተፅዕኖታት ወይ ከዓ ፀቕጥታት እንዳዓበየ እንዳበርትዐ ኣብ ልዕሊ ኩርዳውያን ኣብ ቱርኪ ስለ ዝመፀ ከዓ ኩርዳውያን ክፃወርዎ ኣይከኣሉን። ኣብ መወዳእታ 1984 ብናቶም መራሒ ዝነበረ ማለት እዩ ዓብደላ ኦጅላን ዝበሃል ከዓ ዝዓበየ ጥርናፈ ምንቅስቃስ ጀሚሮም ኩርዳውያን ማለት እዩ። ኣብዚ እዋን እዚ ከዓ ብዓብደላ ኦጅላን ዝተመርሐ ሓያል ተቃውሞታት ኣንጻር መንግስቲ ቱርኪ ወይ ከዓ ኣንጻር እቲ ኣብኡ ዝነበረ ስርዓት ክቃለሱ፣ ዕጥቆም ከቃልሱ ጸኒሖም እዮም። ዋላ ዕጥቆም እንተተቃለሱ እውን ብዙሕ ስምምዓት እኳ ክግበር እንተጸንሐ፣ ቱርኪ ነቲ ስምምዓት ኣኽቢራ ንኩርዳውያን ኣብ ምቕራሕ ጸጋታት ይኹን፣ ኣብ ማሕበራዊ ፍትሒ ይኹን፣ ኣብ መሰላቶም ኣብ ምኽባር፣ ኣብ ፖለቲካዊ ተሳትፎ፣ ኣብ ኩሉ ነገር ክሳዕ ሕጂ ከም ዜጋታት ብማዕረ ክትኣልዮም ወይ ከዓኒ መሰላቶም ግቡኣቶም ክትህቦም ስለ ዘይከኣለት፣ ናይ ኩርዳውያን ጉዳይ ካብ ግዜ ናብ ግዜ እንዳኸፍአ እንዳኸፍአ መጺኡ ማለት እዩ። ድሒራ ፈረንሳ ገዲፋቶም ናጽነታ ሶርያ ምስ ረኸበት ከኣ መንግስቲ ሶርያ ዝኾነ ይኹን መሰል ክሳብ ናይ ፓስፖርት መሰል እዩ ክኽልክሎም ጸኒሑ። ብማሕበር ሰራሕተኛታት ኣቢሉ ዝቖመ ማሕበር ናይ ኩርዳውያን፣ እዚ ሕጂ ዕጥቃዊ ቃልሲ የካይድ ኣሎ ንብሎ ዘለና PKK ዝበሃል ጉጅለ፣ ብዛዕባኡ እንታይ ሓበሬታ ክትበኒ ትኽእል? እዚ PKK ንብሎ ዘለና ውድብ ሰራሕተኛታት ኩርዲ ኣብ ቱርኪ ዝንቀሳቐስ ዕጡቕ፣ ንምስራት ሃገረ ኩርዲ ዝንቀሳቐስ ዕጡቕ ምንቅስቓስ እዩ። ከምቲ ክንብሎ ዝጸናሕና፣ ዓለም ከም ኣሸባሪ ጉጅለ እያ ትፈልጦ። ካብ ኣብዘን ኣርባዕተ ሓሙሽተ ሃገራት ዝንቀሳቐሱ ምንቅስቓሳት እቲ ዝዓበየን ቀላሲ ናይ ኩሉ እቲ ንምምስራት ሃገረ ሪፓብሊክ ኩርዲ ዝግበር ቃልሲ ዝቕልስ እዩ። ከምዚ ክንብሎ ዝጸናሕና ታሪኽ ናይ ውድብ ኩርዳውያን ሰራሕተኛታት ናይ PKK ካብ 70ታት ዝጅምር እዩ። ኣብ መወዳእታ 70ታት ተምሃሮ ናይ ዩኒቨርሲቲ ተኣኻኺቦም ዝመስረትዎ ናይ ትሕተ ባይታ ምንቅስቓስ እዩ። እዚ ውድብ ኣብ 1984 ግቡእ ምንቅስቓሱ ጀሚሩ ማለት እዩ ብወግዒ። ካብ 84 ክሳብ ሕጂ ን35 ዓመታት ተቓሊሱ ኣሎ። ኣብ ባይታ እኮ ዝረአ ለውጢ ከምጽእ ኣይከኣለን። መብዛሕትኡ ምንቅስቓሳት ወይ ድማ ዝገብሮ ናጽነት ንምምጻእ ዝገብሮ ቃልሲ ጉሪላ መጥቃዕትታት እዩ። ካብዚ እዋን እዚ ጀሚሩ ክሳብ 99 ብዓብደላ ኦጀላን ይምራሕ ነይሩ ንብሎ ነይርና። ኣብኡ ግን እትው ኢልና እንተርኢናዮ ኣብ መንጎ መሪሕነትን ኣብ መንጎ እቲ ባይታ ኣብቲ ሜዳ ኮይኖም ዝቃለሱ ዝነበሩ ተቓለስቲ ፍልልያት ከም ዝነበረ ትግንዘብ። ስለ ዝኾነ ኸኣ ቱርኪ ነዚ ውድብ እዚ ክትብድሆ ጸገም ኣይነበራን። ኣብ 1999 ከምዚ ክብሎ ዝጸንሐ ኦጀላን ምስ ተታሕዘ ኣብ ኬንያ እቲ ውድብ ተዳኺሙ። ድሕሪ 5 6 ዓመት ኣቢሉ ይኸውን ዳግም ተወዲቡ፣ ታክቲክ ቀይሩ። ሕጂ እንታይ ዓይነት መጥቃዕትታት ከካይድ ጀሚሩ? ኣብተን ዓበይቲ ከተማታት ወይ ድማ ሜትሮፖሊታን ሲቲ ንብለን እንዳኸድካ ናይ ቱሪዝም፣ መንግስታዊ ትካላት ከጥቅዕ ጀሚሩ ማለት እዩ። ሕጂ ኪንዮ ቱርኪ እውን ኣብ ሶርያ፣ ኣብ ዒራቕ ባይታ ስለ ዘለዎ ንቱርኪ ኣዝዩ ኣስጋኢ እዩ። እተን ካልኦት ሃገራት ምስ ቱርኪ ዝደጋገፋ ግን ኣብአን ዘውርዶ መጥቃዕቲ ስለ ዘየለ ከም ኣሸባሪ ጥራሕን ሌበል ገይረንኦ ወይ ዝፈልጥኦ እምበር ንቱርኪ ግን ስግኣት እዩ ማለት እዩ። እወ፣ ሕጂ ኣብኣ እንታይ ክንውስኸላ፣ ኣብ ዝተፈላለያ ሃገራት ከም ዝርከቡ ኩርዳውያን ክንጠቅስ ቀዲምና ጠቒስና ነርና። ስለዚ ኣብዘን ዝርከቡለን ሃገራት ቁጽሪ ናይ ኩርዳውያን ክሳብ ክንደይ ድዩ ዝበጽሕ? ምኽንያቱ ዝያዳ ካልኦት ንቱርኪ ዘሻቕላ ዘሎ ነጥብስ እንታይ እዩ ክንብል ንኽእል? ብንጹር እዚ ቁጽሮም ኢልካ ክትገልጾ ቁሩብ ኣሸግር የብል እዩ። ግን ኣብዚ ናይ ሕጂ ወፂኡ ዘሎ ናይ CIA ዳታ እንታይ ዝብል፣ ካብ 30 ክሳብ 35 ሚልዮን ዝበዝሕ ብዝሒ ህዝቢ እዩ ዘለዎም። ስለዚ ዝያዳ ኩሎም ንቱርኪ ዘሻቕላ ዘሎ እዋን ከዓ እንታይ እንድሕር ኢልኪ፣ ሓደ ቱርኪ ከምቲ ዝበልክዎ መሰላቶም ክትህቦም ኣይጸንሐትን። እዚ ዕጡቕ PKK ወይ ከዓ ሰልፊ ኩርዳውያን ሰራሕተኛታት እንዳሓየለ እንዳሓየለ ጽልዎ እኮ ክሳብ ኣብ ኢራቅ ዝነበሩ ተቃወምቲ ናይ ኢራቅ ናይ ኩርድስ እኮ ይድግፍ ነይሩ እዩ። ዝሓለፈ ግዜ ብዙሕ ጽልዋታት እዩ ዘለዎም። እዞም ናይ ሶርያውያን ከምቲ ዝበልና ምትሕሓዝ ኣለዎ። ሕጂ ኣብዚኣ ንቱርኪ ከሻቕላ ዝኸኣለ ምስ ምምጻእ እዞም ናይ ሕጂ SDF ዝበሃሉ ወይ ከዓ ሲሪያን ዲሞክራቲክ ፎርስ፣ ሓይልታት ዲሞክራሲያዊ ምንቅስቃስ ናይ ሶርያ ማለት እዩ፣ እዞም ኣብኡ ዘለዉ ኩርድስ፣ እዚ ዝዓበየ ስግኣት እዩ ኮይንዋ ጸኒሑ ንቱርኪ ማለት እዩ። ስለዚ 35 ሚልዮን ብዝሒ ዘለዎ ህዝቢ እሞ ከዓኒ ቱርኪ እንድሕር ደኣ ነቶም ኣብቲ ናታ ዘለዉ PKK እንዳሓየሉ እንድሕር ደኣ መጺኦም ናቶም ኣውቶኖሚ ወይ ከዓ ሓደ ዓቢ ኣብነት እዩ። እንድሕር ደኣ ናቶም ርእሰ ምምሕዳር ተዋሂቦም እቶም ኣብ ቱርኪ ዘለዉ PKK ወይ ከዓ እቶም ኣብ ቱርኪ ዘለዉ ኩርዳውያን እንታይ ክመጽእ እዩ ማለት እዩ? ሓደ ዓቢ ኣብነት እዩ ናይተን ኣብ ካልኦት ሃገራት ዘለዉ። ንኣብነት እዛ ናይ ኣብ ኢራቅ ተዋሂቦማ ዘለዉ ርእሰ ምምሕዳር እኮ እታ ዝዓበየት ሻቕሎት እያ ንቱርኪ ፈጢራሃላ ጸኒሓ። ስለምንታይ? እንድሕር ደኣ ነናይ ገዛእ ርእሰን ርእሰ ምምሕዳር ተተዋሂብወን ኩለን እንታይ ክገብራ እየን እዘን ሃገራት እዚኣተን ማለት እዩ? ሓቢሮም ናይ ገዛእ ርእሶም ናጽነት፣ ናይ ገዛእ ርእሶም ባይታ፣ ናይ ገዛእ ርእሶም ቋንቋ ስለ ዝረኽቦ ዘለዉ፣ ድሕር ኢሎም ከዓ እታ ኩርዲስታን ትበሃል ሃገር ናይ ምምስራት ሕልሚ ስለ ዘለዎም፣ ቱርኪ እዚ ነገር እዚ ከይመጸ፣ ማይ ከይመጸ መንገዲ ማይ ይጽረግ ከም ዝበሃል፣ ኣቐዲማ ነዚ ክትቆጽ እያ ትቃለስ ዘላ። ከም ሓቂ ተሪእካዮ ግን ፍትሓዊ ኣይኮነን። ምኽንያቱ ነቲ ነገር፣ ነቲ ጉዳይ ቱርኪ ነቶም ኣብኡ ዝርከቡ ኩርዳውያን መሰላቶም ብምቕራብን ኩሉ ግቡኣቶም ብምሕላውን እንተትገጥሞ ነይራ፣ ብሰላማዊ መንገዲ ምኸደት ነይራ ማለት እዩ። ኣብ ክንዲ ናብ እታ ኩርዲስታን ትበሃል ሃገር ዋላ እታ ዓባይ ናይ ሕልሚ ኩርዳውያን ሃገር ንብላ ኣለና፣ ክንዲ ናብ ምስራት ናብ ውትረት ትኸይድ፣ ነፍሲ ወከፍ እዘን ሃገራት እዚአን ነቶም ኣብኡ ዝርከቡ ኩርዳውያን ነናቶም ርእሰ ምምሕዳር ነናቶም ግቡኣት እንተዝህብኦም ነይረን ብዙሕ ዘሻቕል ኩነት ኣይምስተፈጥረን ኢለ እየ። እሞ እዚ ዝያዳ ሃገር ናይ ምምስራት ድሌቶም ከገንፍሎ ይኽእል እዩ ኣይትብልን? እወ፣ ሕጂ ዝያዳ እንዳጸቐጥካን እንዳዓበጥካን ስለ ዝሓዝካዮም እታ ኩርዲስታን ትበሃል ሃገር ክትምስረት ኣይትኽእልን እያ ወይ ከዓ ክትጠፍእ እያ ክንብል የብልናን። ምኽንያቱ እንታይ ክብለኪ ደልየ፣ ኩርዳውያን ሓደ ባህሊ፣ ሓደ ቋንቋ፣ ዋላ ሓደ ሃይማኖት እንተሃለዎም ልክዕ እዩ። እዚኦም ከምኡ ስለ ዘለዎም ሓደ ስጡም ሃገር፣ ሓደ ሓያል ሃገር ክምስርቱ እዮም ማለት ኣይኮነን። ጽቡቕ። ሕጂ እንታይ ኣብዛ ነጥቢ እዚኣ ከነተኩረላ ዘለና፣ ከምቲ ኣቐዲሙ ክግለጽ ዝጸንሐ ኣብ ዝተፈላለያ ውድባት እኳ እንተለዋ፣ ከም በዓል PKK ኣብ ቱርኪ፣ ኣብ ሶርያ እውን ካልኦት ውድባት ናይ ኩርዳውያን ኣለዋ። ስለዚ መንግስቲ ቱርኪ ቃልሱ ምስ ኣብ ሃገሩ ዘለዉ ኩርዳውያን ጥራሕ ድዩ ኢልካ ክድምደም ይከኣል ዶ? ጽቡቕ ሕቶ እዩ። ቃልሲ ናይ መንግስቲ ቱርኪ ካብ ሃገሩ ሓሊፉ ስግረ ዶብ እውን ምስ ኣብ ሃገሩ ዘለዉ ኩርዳውያን ጥራሕ ኢልካ ክድምደም ኣይከኣልን እዩ። ኣብዚኣ ሕጂ ኩርዳውያን ካብ ዝነብሩለን ሃገራት እተን ክልተ ዞባዊ ሓይልታት እየን። መነመን? ቱርክን ኢራንን። ሕጂ ኣብዚኣ ንጽርቲ ክትኮነልና ዘለዋ፣ እዘን ሃገራት እዚኣተን ንኩርዳውያን ንረብሓአን እውን ይጥቀማለን እየን። ንኣብነት ኢራን ኣብ ሃገራ ንዘለዉ ኩርዳውያን ከይትንከፍዋ እንተ ደኣ ደልያ፣ ነቶም ኣብ ዒራቕ ዘለዉ ቱርኪ ተዕጥቖም፣ ትውድቦም፣ ተንቅሖም። ነቶም ኣብ ቱርክ ዘለዉ ኩርዳውያን ተዕጥቖም፣ ተንቅሖም፣ ትውድቦም። ከምኡ እውን ነቶም ኣብ ሶርያ ዘለዉ ኩርዳውያን ማለት እዩ። ሕጂ እዘን ሃገራት ንረብሓአን ክብላ ይጥቀማሎም እዮም እውን ነዞም ኩርዳውያን። ሕጂ ናብዛ ሕቶኺ ክምለስ፣ ቱርኪ ካብ ሶርያ ክመጽኣ ዝኽእል ትሰግኦ መጥቃዕትታት ኣሎ፣ ካብ ኢራን ክመጽኣ ዝኽእል ትሰግኦ መጥቃዕትታት ይህሉ፣ ካብ ዒራቕ እውን ክመጽኣ ዝኽእል መጥቃዕትታት ይህሉ። ንኣብነት ናይ ውድብ ሰራሕተኛታት ኩርዳውያን መደበር፣ ቀንዲ መደበር ማለት እዩ፣ ዕርዲ፣ ካብ ቱርኪ ምስ ተባረሩ ኣብ ሰሜናዊ ምብራቕ ዒራቕ ዝርከብ ጎቦታት ስለ ዝኾነ፣ ዒራቕ ከኣ ከም ንፈልጣ ፍሽልቲ ሃገር እያ፣ ሃጓፍ እያ። ነዚ ዕድል እዚ ተጠቒማ ስግረ ዶብ መጥቃዕትታት ክትወስድ ትኽእል እያ። ኣብ ሶርያ ኢልና እንተኸድና፣ ሶርያ እውን ብኲናት ሕድሕድ እትሕመስ ዘላ ሃገር እያ። ዳርጋ ፍሽልቲ ሃገር እያ። ፍሉጥ ዝኾነ ማእከላይ መንግስቲ ሓይሉ ኣውሒሱ ንብምሉእ ልኡላውነቱ ክቆጻጸር ዝኸኣለ መንግስቲ ስለ ዘይብላ፣ ንሶርያ እዚ ሃጓፍ ዕድል እዩ። ኣብኡ እውን ተኣኻኺቦም ክጫጭሑ ይኽእሉ እዮም ኢላ ስለ ትኣምን፣ ኣብ ሶርያ ኣትያ እውን መጥቃዕትታት ክትገብር ጸኒሓ ኣላ። ኣብ ኢራን ግን፣ ኢራን ዶባታን ልኡላውነታን ኣውሒሳ እትኸይድ ሓያል ሃገር ስለ ዝኾነት፣ ቱርኪ ክትደፍራ ኣይትኽእልን። ኣብዘን ክንጠቕሰን ዝጸናሕና ሃገራት ግን ከም ድላያ እንዳኣተወት ትዕንድር እያ ማለት እዩ። ንሶም ከኣ ካብዘን ክንጠቕሰን ዝጸናሕና ካብ ሶርያን ካብ ዒራቕን ተበጊሶም እውን መጥቃዕትታት የካይዱ ስለ ዝኾኑ፣ ልዕሊ ቱርኪ ስግረ ዶባዊ መጥቃዕቲ ትገብር እያ። ካብ ቱርኪ ጥራይ ዝብገስ እዩ ክንብሎ ከኣ ኣይንኽእልን። ሓራይ ጽቡቕ። PKK ኣብ ዝሓለፈ እዋናት ምስ መንግስቲ ቱርኪ ኣብ ዝተፈላለዩ እዋናት ኲናት ኣበጊሱ ነይሩ። ኣብ ኲናት ናይ ደው ምባል ስምምዕ እውን ይኣትዉ ነይሮም እዮም ብተደጋጋሚ፣ ዋላ እውን ዓብዱላሂ ኣብ ዝነበረሉ እዋናት። ቀጺሉ እውን ኲናት ይኣትዉ ነይሮም እዮም። ጸኒሖም እውን ኣብ ኲናት ናይ ደው ናይ ምባል ኩነታት ኣትዮም እዮም። ስለዚ እዚ ንምንታይ እዩ ውጽኢታዊ ዘይኮነ? ውድብ ኩርዳውያን ሰራሕተኛታት ኣብ 84 ብወግዒ ካብ ዝምስረት ጀሚሩ ክሳብ ሕጂ ኣብ ደቡባዊ ምብራቕ ቱርኪ ልዕሊ 40,000 ንጹሃት ዜጋታት ህይወቶም ስኢኖም ኣለዉ። ደቡባዊ ምብራቕ ቱርኪ ናይ ዕግርግርን ህውከትን ሕንፍሽፍሽን ዞባ እዩ ኮይኑ ዘሎ። ኣብ 2013 ስምምዕ ተኹሲ ጠጠው ናይ ዘይምባል ተፈሪሙ ነይሩ። እዚ እንታይ እዩ? መጥቃዕትታት ኩርዲ ንቱርኪ ኣስጋኢ እንዳኾነ መፂኡ። እቲ ሶም ዝገብርዎ መጥቃዕቲ ክብድሃ ጀሚሩ። ኣቃሊልካ ዝረአ ኣይኮነን። ዝሃነፅካዮ ይዓኑ፣ ይፈርስ እንተ ደኣ ኮይኑ ግድን ኢኻ ሓደ መዕለቢ ክትገብረሉ ዘለካ። ቱርኪ ምስ ዞም ኩርዳውያን ክትሰማማዕ ከላ ከም ዜጋታት ኣሚና ኣብቲ ፓርላማ ናይቲ ሃገር ከም ዝሳተፉ ብምግባር ገለ ርግኣት እንተረኸበት ብምባል ደኣ እምበር እቲ ንሶም ዝሓትዎ ሕቶ፣ እታ ቀንዲ ሕቶኦም ንምምላሽ ኣይኮነትን። ቱርኪ ነዚኣ ክትምልሽ ስለ ዘይከኣለት እቲ ኣብ 2013 ዝተገብረ ስምምዕ ኣይደንጉየን። ድሕሪ 2 ዓመት ኣብ 2015 ፈሪሱ። ባዕሎም ኣፍሪሶሞ ኩርዳውያን ሰራሕተኛታት ናብ ታክቲክ ቀይሮም ናብ ካልእ ዓይነት መጥቃዕቲ ከምቲ ዓንተበይ ክጠቕሶ ዝፀናሕኩ ነዘን ዓበይቲ ከተማታት ዝበሃላ ፊት ንፊት ምስ ቱርኪ፣ ምስ ዓባይ ሃገር ኣባል ኔቶ ዝተፈላለየ ዝተረቓቐ ኣፅዋራትን ሚሳይላትን ትውንን ሓጋዚ ዘይብሎም ክገጥሙ ስለ ዘይክእሉ ከምዚ ደባይ ኩናት በቃ ኣብ ከተማታት ተኣቱ፣ ቦምቢ ተፃውድ፣ ትካላት ተዕኑ፣ ከምኡ እናገበሩ መጥቃዕትታት ኣሕይሎም ማለት እዩ። ነዚ ደቡባዊ ምብራቕ ቱርኪ ሕልፍ ሕልፍ ኢሎም እውን ናብቲ ካልእ ቦታታት እንዳኸዱ ከጥቅዑ ጀሚሮም። ቱርኪ እንታይ ገይራ ሕጂ ብዚ ነዚ ዘይተርፍ ኩናት ኣብቲ ናቶም ቀንዲ ዕርዲ ናይ ደቡባዊ ምብራቕ ኣትያ ዝተፈላለየ ታክቲክ እንዳተጠቕመት፣ ንኣብነት ኣዋጅ እቶ እቶ ተኣቱ ትገብር፣ ብዝሒ ሰራዊት ናብቲ ከባቢ ተዋፍር፣ ምስቲ ኣብቲ ከባቢ ዘሎ ምናልባሽ ደገፍ ክገብረላ ዝኽእል ህዝቢ ትተሓባበር፣ ናይ ድሮን መጥቃዕትታት እንዳገበረት ኣብ ዝኣተውዎ ኣትያ ክትሃድኖም ጀሚራ ኣላ ማለት እዩ። እንተኾነ ግን እቲ ኣብ ቱርኪ ዘሎ ዕርድታቶም እዩ ክዳኸም ዝኽእል እምበር ነቲ ካልእ ኣብተን ጎረባብቲ ሃገራት ብፍላይ ከዓ ኣብዘን ፍሽላትን ሃጓፋትን ክንብለን ዝፀናሕና ሃገራት ዘሎ ዕርዳት ክትበትኮ ስለ ዘይከኣለት ስምምዕ እንተገበሩ ሕቶኦም ዝምልስ ስለ ዘይኮነ ውፅኢት ኣየምፀአን። እቲ መጥቃዕትታት ይቕፅል ኣሎ ማለት እዩ፣ ካብ ስግረ ዶብ ከምኡውን ካብ ውሽጢ። ሕጂ እቲ ስእሊ ናይ ኩርዳውያን ናይ ዕጡቓት ቃልሲ፣ ዕጡቕ ቃልሲ ዘካይዱ ዘለዉ ኩርዳውያን ክንሪኦ ከለና ከም ሽበራውያን እየን ሃገራት ዝፈልጦ። ብኣንጻር እዚ ድማ ኣብቲ ንዳዕሽ ንምጥፋእ ዝተኻየደ ቃልሲ ግን ወላ እኳ ዘመክሕ ዓቕሚ እንተዘይብሎም ማዕረ ዓበይቲ ሃገራት ደው ኢሎም ኣንጻር ዳዕሽ ተቓሊሶም እዮም። ስለዚ እዚ ክልተ ነገራት ተገራጫዊ እዩ ዝመስል። ሕጂ ኣብዚ ክንሪኦ ዘለና ነገር እንታይ እዩ? ንPKK ወይ ከዓ ነዚ ሰልፊ ዕዮ ናይ ኩርድስ ናይ ቱርክ እንድሕር ደኣ ርኢናዮ፣ ኣሜሪካ፣ መብዛሕትአን ሃገራት ኤውሮጳ ከም ኣሸበርቲ እየን ዝሓስብኦም። ቻይና፣ ሩስያ፣ ንባዕሉ UN ግን ካልኦት ሃገራትን ከም ተቓለስቲ እየን ዝሓስብኦም። መሰላቶም ንክሕለወሎም ዝጣበቓ ሃገራት እውን ኣለዋ ማለት እዩ። ስለዚ ከም ኣሸበርቲ ኢልና ክንሪኦም የብልናን። እንደገና ከዓ ኣሸበርቲ እንድሕር ደኣ ንብሎም ኣሊና፣ ስለምንታይ ኣሜሪካ ኣብ 2015 ንዳዕሽ ንምጥፋእ ኣብ ዝተበገሰሉ ነቶም ኣብ ሱርያ ዝርከቡ SDF ነዚኦም ሒዝዎም? ኣሸበርቲ እንድሕር ደኣ ኮይኖም ኣብ ረብሓኻ ከተምፅኦም፣ ኣብ ዝተጠቐምካሎም ከዓ ትውድኦ፣ ከምኡ ዓይነት ኣካይዳታት ፀኒሑ እንድዩ። ብታሪክ እንድሕር ርኢናዮ ኩርዳውያን ኣብ ጎኒ ኣሜሪካ፣ ኣሜሪካ ከዓ ንኩርዳውያን ብዙሕ ግዜ ተጠቒማትሎም እያ ኣብ ብዙሕ ኣጋጣምታት። ገለ ካብኡ ሓደ ሓደ ሕልፍ ሕልፍ ኢልካ ንምግጣም ኣብ ካልኣይ ኩናት ዓለም ኣብ ኣንጻር ናዚ ኣብ ዝገጠምሉ ኣብ ጎኒ እንግሊዝ ማለት እዩ፣ ኣብቲ ናይ ኪዳን ሓይልታት ኮይኖም ኩርዳውያን ተሰዊኦምን ተሰሊፎምን እዮም። ምክንያቱ ኩርዳውያን ሃገር ዘይብሎም፣ ከም ሃገር ዘይቆሙ ሕብረተሰብ እውን ከም መንግስቲ ኮይኖም ንኣሜሪካ ክድግፉ ይክእሉን እዮም። ካልኣይ እውን ኣብ 1991 ማለት እዩ ንሳዳም ተቃውሞታት ኣብ ዘለዓለትሉ ኣሜሪካ፣ ቡሽ መበል 41 ተቃውሞ ኣብ ዘለዓለሉ ኩርዳውያን እዮም ነዚ ናዕብታት እዚ ኣካይዶሞ። ስለዚ ጎኒ ኣሜሪካ ነይሮም። ካብዚ ሓሊፍካ ኣብ 74፣ 75 ልክዕ ሳዳም ኣብ ኦርቢት ወይ ከዓኒ ኣብ ናይ ደንበ ናይ ማሕበርነት ይኸይድ ስለ ዝነበረ፣ ካብ ደንበ ናይ ማሕበርነት ናይ ሩስያ ንምቑፃይ ኣብ ተወስደ ስጉምቲ ኣሜሪካ በቶም ኩርዳውያን ኣለዓዒላ እያ ንሳዳም ክትብድሆ ፈቲና። ኣብዚ እዋን እዚ ከዓ ክንርስዖ ዘይብልና ክሳብ 182,000 ዝበፅሑ ኩርዳውያን ኣብ ኢራቅ ማለት እዩ ብሓንሳብ ብኬሚካል ዊፖንስ ወይ ከዓ ብጋዛዊ ቀመም ገይሩ ሳዳም 182 ኣብ ሓንቲ ግዜ 182,000 ሰባት ኣጽኒትዎም ማለት እዩ። ዝዓበየ ነገር ኣብ 2003 ኣሜሪካ ንሳዳም ንምዕላው ወይ ከዓ ነቲ ባኣዝ ፓርቲ ዝበሃል ሰልፊ ባኣዝ ንምውዳቕ ናይ መወዳእታ ስጉምቲ ዝወሰደቶ እንድሕር ርኢኻ ከዓኒ ብኩርዳውያን ኣትዮም፣ ብኩርዳውያን ዘለዎ ዝበልኩ ሰሜናዊ ክፋል ናይ ኢራቅ ማለት እዩ። ብኡ ኣትዮም እንታይ ገይሮም? ንሳዳም ሑሰን ኣውዲቖሞ። ኣብዚ እዋን እዚ እንድሕር ደኣ ርኢኻ እቶም ባንዴራ ሒዞም እንዳንጨብጨቡን እንዳጣቕዑን ኣብ ጎደናታት ዝወፁ ሕብረተሰብ እንድሕር ደኣ ርኢና ሸዓ ናይ ኢራቅን ኩርዳውያን እዮም። ምክንያቱ እዞም ክልተ ሕብረተሰብ እዚኦም ተነፂሎም እዮም ፀኒሖም ኣብ መሰላቶም ማለት እዩ። ስለዚ ቀዳማይ ኣብ ጎኒ ኣሜሪካ ኮይኖም ኩርዳውያን ከም ግብረ ሽበራ ክንወስዶም ኣይንኽእል ኢና፣ ኣብ ጎኒ ኣሜሪካን ኣብ ዝተፈላለዩ ሓይልታትን ቃልሶም ከካይዱ ፀኒሖም። ትማሊ ከዓ እዚ ናይ 2011 ቅልውላው ናይ ሶርያ ምስ ተፈጥረ ሶርያ ከም ሓንቲ ውድቕቲ ሃገር ኣብ ሕንፍሽፍሽን ቅልውላውን ምስ ኣተወት እቲ ኣብ ኢራቅ ዓስኪሩ ዝነበረ ዳዕሽ ናብ ሶርያ እዩ ከይዱ። ኣብ ሶርያ ምስ መፀ ከዓ ኣሜሪካ ነዚ ንምቁፃይ ቀዳማይ ዝወሰደቶ ስጉምቲ ነቲ ኣብ 2011 ሰለይ እንዳበለ እንዳማዕበለ ክመፅእ ዝፀንሐ ብYPG ዝፍለጥ ዕጡቕ ናይ ኩርዲ ሳቑ ዝነበረ ማለት እዩ፣ ብዲሞክራሲያዊ ሓይሊ ሶርያ ብዝብል ሓይሊ ሓዱሽ ስያመ ሂባ ኣሜሪካ ዘይተኣደነ ኣፅዋርን ዘይተኣደነ ገንዘብን ክሳብ 500 ሚልዮን ዶላር ወፃኢታት ጌራ ከዓ ኣንፃር ዳዕሽ ኣብ ጎና ኣሰሊፋ ክሳብ ትማሊ፣ ክሳብ ዝሓለፈ ጥቅምቲ ማለት እዩ፣ ኣሰሊፋቶ ፀኒሓ። ስለዚ ከም ኣሸበርቲ ክንብሎም ኣይንኽእልን ኢና። እንታይ እዩ እቲ ኣሸበርቲ፣ እቲ ስያመታት ማለት እዩ፣ ኣሸበርቲ ትብልዎም፣ ተቓለስቲ ትብልዎም፣ እዚ ኣብ ረብሓታት እዩ ዝምርኮስ። ኩሉ ግዜ እተን ሃገራት ኣብቲ ምስ ቱርኪ ዘለወን ዝምድናታት ኣብኡ ኣብ ዝተመርኮሰ እየን ነቶም ኩርዳውያን ዝንፅልኦምን ነቶም ኩርዳውያን ዝቐርብኦምን። ዳዕሽ ብቐንዱ ኣብቲ ኩርዳውያን ዝቆፃፀርዎ ዞባ፣ ኣብቲ ሃጓፍ ዞባ፣ ኣብቲ ሓይሊ ሚዛኑ ዝተመዛበለ ዞባ ኣብኦም መሰረቶም ገይሮም ክቃለሱ ፀኒሖም ዕጡቓት ዳዕሽ። ሕጂ ኩሉ ግዜ ሓደ ባህል ኣሎ፣ መንገዲ ምስ ወዲ ዓዲ ዝብል። ነቲ መንገዲ፣ ነቲ ብኡ ዘሎ ሃጓፋት፣ ነቲ ብኡ ዘሎ በዓትታት ዝፈልጡ ከዓ ኩርዳውያን እዮም። ንልዕሊ 30 ዓመታት፣ ንኣስታት 35 ዓመታት ኣብቲ ከባቢ ተቓሊሶም። ኩላትና ከም ንፈልጦ ዘለኣለማዊ ዓርክን ዘለኣለማዊ መሓዛን የለን ዝብል ትንታነ ፖለቲካ ኣሎ፣ ወይ ድማ ኣምር ናይ ፖለቲካ ኣሎ። ሕጂ ሃገራት ከም ኣምር ክንሕዛ ዘለና፣ ኣሸባሪ ይብላኻ ይፀንሓ፣ ኣብ ተገድሰን እዋን ይጥቀማልካ። ጥሩፍ ይብላኻ ይፀንሓ፣ ኣብ ትጥቀመን እዋን ይጠቕማልካ። ኣኽራሪ ክብላኻ ይፀንሓ፣ ኣብ ዘገድሰን እዋን ይጥቀማልካ። ንኩርዳውያን ከይሓዛ ንዕጡቕ ኣሸባሪ ዳዕሽ ክስዕርኦ ይኽእላ ስለ ዘይነበራ ናይ ግድን መሓዝተን ክገብርኦም ተገዲደን ማለት እዩ። ሕጂ ኣብ ዝሓለፈ እዋን ነፃ ዞባ ዝብል ንምውሓስ መንግስቲ ቱርኪ ኲናት ኣብ ልዕሊ ኩርዳውያን ከፊቱ ነይሩ እዩ። እቲ ኲናት እውን ፀኒሑ ደው ናብ ምባል ገፁ ከይዱ ነይሩ። ስለዚ ብዛዕባ እዚ እንታይ ሓበሬታ ክትበና ትኽእል? ንቱርኪ ሓደ ኣብ መንጎ ሶርያን ቱርክን ሃጓፍ ዝኾነ ቦታ ንምፍጣር፣ ከምዚ ባፈር ዞን ኢና ንብሎ ብእንግሊሽ። ብድሕሪኡ ኣብ ቱርኪ ኣዝዮም ብዙሓት ብሚልዮናት ዝቑፀሩ ዝተመዛበሉ ሶርያውያን ኣለዉ። ብድሕሪ እዚ ነዞም ሶርያውያን ኣብቲ ዝተፈጥረ ሃጓፍ ከተእትዎም፣ ነቲ ሃጓፍ ብምምላእ ካብ ሶርያ ክመፅእ ንዝኽእል መጥቃዕትታት ኣብ ምንካይ ክሕግዛ ይኽእል እዩ። ነቲ መስመር ናይ ኩርዳውያን እውን ክትቆርፆ ከኽእላ እዩ ማለት እዩ እዚ ኣገባብ እዚ ኣብ መፃኢ። ምኽንያቱ እቶም ኣብቲ ነፃ ዞባ ከተቐምጦም እትውስን ቱርካውያን እባ፣ ሶሪ፣ ሶርያውያን፣ እወ፣ ኩርዳውያን ጥራሕ ኣይኮኑን፣ ናይ ካልኦት ዝተፈላለዩ ብሄራት እውን ስለ ዝኾኑ ማለት እዩ። ምትሕንፋፅ ናይ ብሄራት ክፈጥር ይኽእል እዩ። ሕጂ ብዚ እንታይ እዩ ሓዱሽ ምዕባለታት? ሓደ ፕሬዚደንት ትራምፕ ኣብ ምርጫ ክመፅእ ከሎ እንታይ ኢሉ? እዚ ኣብ ሶርያ ዘሎ ሓይሊ ኣሜሪካ ክወፅእ እዩ ዝብል ፕሮሚስ ኣትዩ ነይሩ። እዛ ናይ 2020 ምርጫ ክዕወተላ እንድሕር ደኣ ኮይኑ ከዓኒ እዛ መብፅዓ እዚኣ ክገብራ ስለ ዘለዎ ንዓ ንምግባር ሓደ ነዚ ሰራዊት ኣብኡ ዝፀንሐ ናብ ምውፃእ ካብ ሶርያ ናብ ኢራቅ ዝበዝሐ ሓይሊ ወሲድዎ ኣሎ። እቲ ገለ ሓይሊ ከዓ ነተን ቀንዲ ናይ ኣሜሪካ ረብሓ ከውሕሳ ዝኽእላ ኣብኣ ዒላታት ናይ ነዳዲ እቲ ዝዓበየ ክሳብ 180 1,000 ንሓደ መዓልቲ እዩ ኩርድስ ካብኡ ክዕድል ጸኒሑ ነዳዲ። ኣሜሪካ ዘሴምቲ ካብኡ ክጥቀም ጸኒሑ ማለት እዩ። ክሳብ 180,000 ባረል ማለት ወይ ከዓ በርሚል ኣብ መዓልቲ ክሃልኽ ጸኒሑ። ስለዚ እዚ ኢንተረስት፣ እዚ ረብሓ እዚ ስለ ዘለዋ ኣሜሪካ እንታይ ትገብር ኣላ? ገለ ከፊል ሰራዊታ ኣብኡ ኣትሪፋቶ ኣላ፣ ዝበዝሐ ከዓ ወሲዳቶ ኣላ። ሕጂ እቲ ቀንዲ ዘውፅኣ ዘሎ፣ ዘሰሓባ ዘሎ ኣሜሪካ ሓደ እዛ ምርጫ እዚኣ ክዕወተላ ስለ ዝደሊ እዩ። ካልኣይቲ ከዓ እታ ዝዓበየ ሲናሮ ተባሂላ ትግለጽ ዘላ ሕጂ እንታይ ማለት እዩ? ቱርኪ ምስ ሩስያ ዝዓበየ ዝምድና ኣለዋ፣ ዝለዓለ ዝምድና ኣለዋ። ከምቲ ክንሪኦ ዝጸናሕና ማለት እዩ፣ ክሳብ ናይ 4.5 ቢልዮን ክውድእ ዝኽእል ናይ ኣጽዋር ሸመተታት ናይ ዝተራቐቐ ዘበናዊ ኣጽዋር ክትፍጽም ዝጸንሐ እያ ማለት እዩ። ስለዚ ዝምድና ኣሜሪካን ቱርክን ከዓ ሓርፊፉ እዩ ጸኒሑ። ሕጂ በዛ ጉዳይ ናይ ኩርድስ ገይሩ ትራምፕ እንታይ ሓሲቡ ወይ ከዓ ኣሜሪካ እንታይ ሓሲባ ክትብል ትኽእል ኢኻ፣ ንቱርክ ክትረብሓላ ደልያ ኣላ። ነቲ ዝምድና በቲ ዝጸንሐ ሽፍት ጌርካ ናብ ኢዳ ናይ ምእታው ሓደ ኣሎ። ስለዚ እዞም ክልተ ሲናሮታት እዚኦም ኣለዉ ማለት እዩ። ቱርኪ ስለምንታይ እያ ነዞም ኣብ ሰሜናዊ ምብራቕ ሶርያ ዝርከቡ ዕጡቓት ናይ ሶርያ ከተጥቅዖም ክትጓየ ጸኒሓ ከዓ? እታ ቀዳመይቲ ኣብዚኣ ክንሕዛ ዘለና ኩላትና ክንፈልጣ እንታይ እያ? እዚ ክልተ ዞባ እዚ ንክልተ ኩርድስ ዘራኽብ ዞባ እዩ። በቲ ኩርድ ኣለዉ ብቱርኪ፣ በዚ ከዓ ኩርድስ ናይ ሶርያ ኣለዉ። እዞም ክልተ ኩርድስ ከዓ ናይ ክልቲኦም ተቓለስቲ፣ በቲ PKK ኣሎ፣ በዚ ከዓ SDF ኣሎ፣ እዚ ናይ ሶርያ ሓይሊ። እዚኦም ክልቲኦም ክራኸቡ እዮም። ኣብዚኣ ሕጂ እንታይ ክውስኽ ኣብዘን ሎሚ ካልእለን ዝጸንሐ ሲናርዮታት? ሕጂ ኣሜሪካ እታ ትደልያ ኮ ረኺባ እያ። ካብ ሶርያ እውን ምሉእ ብምሉእ ወፂኣ ኮ ክንብላ ኣይንኽእልን፣ ከም ዞሚ ክብሎ ዝጸንሐ። እታ ክትሕሎ ዝግባኣ ነዳዲ፣ እታ ንትካላት ነዳዲ ኣሜሪካ ተርብሕ ነዳዲ ገና ትሕልዋ ኣላ። እታ ክትከስባ ዘድልየታ መኽሰብ ረኺባ ኣላ። ሕጂ ሚዛን ሓይሊ ኣሜሪካ ናበይ ገጹ ኣንፊቱ ዘሎ? ናብ ኢራን እዩ። ናብ ኢራን ኣንፊቱ እንተ ደኣ ሃልዩ፣ ኣሜሪካ ከምዚ ዞሚ ክብሎ ዝጸንሐ ንቱርኪ ክትከስራ ኣይትደልን። ምናልባሽ እዘን ክልተ ሃገራት ሓቢረን ክሰርሕኦ ዘድልየን ስርሒት ይህሉ። ስለዚ ንቱርኪ ከተፍትዋ ኣለዋ። ትዝክሩ ተኾይንኩም ካብ ሩስያ S-400 ዝዓይነቱ ሚሳይል ምስ ዓደገት ተቐይማትላ ነይራ። ሕጂ ግን ነዛ ዕድል እዚኣ ተጠቒማ ነቲ ክትከስቦ ትደሊ፣ ነቲ ናብ ኢራን ዝቐርብ ረብሓ ናታ ወይ ድማ ምስ ኢራን ዘለወን ምትፍናን ንዓኣ ብዘርብሓ ንምኽሳብ ምስ ቱርኪ ዘሰማምዕ መስመር ፈጢራ ምህላዋ የርእየካ። ኣብ ዒራቕ ምስ ከደ ሰራዊት ኣሜሪካ እውን ምስ መን ድዩ ሓቢሩ ክሰርሕ? ምስቶም ኣብ ዒራቕ ዝርከቡ ፒሽመርጋ ዝበሃሉ ዕጡቓት ኩርዳውያን ምስኦም እዩ ሓቢሩ ክሰርሕ። ኩርዳውያን እቲ ስፍሕ ዝበለ ነገር እታ ሕጂ ብዛ እዋን እዚኣ ክሪቲካል ኮይና ዘላ እዛ ናይ ሶርያ ጉዳይ እንድያ። እዚኣ እታ ኣዝያ ክሪቲካል ኮይና ዘላ እያ። ከምታ ክብለኪ ዝጸናሕኩ ከዓኒ፣ ኣሜሪካ ረብሓታቶም ኣብ ዘድልዮም ቦታታት ሰራዊቶም ኣትሪፎም ኣለዉ። ቱርኪ ከዓ ነቲ ቦታ፣ እቲ ዘድልያ ናታ ኢንተረስት ንክትገብር ከዓ እቲ መጥቃዕትታት ክትቅጽሎ ጸኒሓ እያ። ልክዕ ግን ኣብ ዘ ሴም ታይም እኮ ኣብዚኣ ኩርዳውያን፣ ትራምፕ ንኩርዳውያን ኣይጠለምክዎን ክብል፣ ልክዕ ቱርኪ መጥቃዕቲ ብዝጀመረትሉ እዋን እንታይ ገይሩ እዩ? እቲ መጥቃዕቲ ጠጠው ክብል፣ መሕልፎ ናይዚ ከዓኒ እቲ እገዳታት ሓሊፉ ዝነበረ ኣብ ልዕሊ ቱርኪ ማለት እዩ ፕሬዚደንት ትራምፕ ክለዓል ንሓሙሽተ መዓልቲ ከዓ ሲስፋየር ተኻይዱ ማለት እዩ። ናይ ሰላም ስምምዕ ከዓ ተኩሲ ጠጠው ናይ ምባል ክትገብር ከዓኒ ቱርኪ ብልዕሊ ኩርዳውያን ማለት እዩ። ስለዚ እዛ ነገር እዚኣ ሕጂ ኣዝያ ዳይናሚክ ኣላ። ኣብዚ እዋን እዚ እንድሕር ዳኣ ሪእኽዮ ከዓኒ ሩስያ ኣብ መንጎ ኣትዩ ከም ኣውሓሲ ወይ ከዓ ጋራንተር ናይ ቱርክን ናይ ሶርያን ጠጠው ኢሉ ኣሎ። ደሓር እቶም ኩርዳውያን እንታይ እዩ ዝበሃል፣ ወይ ጎቦ ኩን ወይ ምስ ጎቦ ተጸጋዕ፣ ጎቦ ምዃን ምስ ኣበዮም ማለት እዩ። እንታይ እዮም ገይሮም? ኣብ መወዳእታ፣ ናይ መወዳእታ ምርጫ ምስ ሰኣኑ፣ ናብቲ ክቃወምዎ ዝጸንሑ መንግስቲ ኣልኣሳድ ወይ ከዓ ሰራዊት ናይ ሶርያ እኮ እዮም ተጸንቢሮም። ሕጂ ሓደ ኣላይድ ገይሮም፣ ነቲ እሶም ሒዞሞ ዝነበሩ ቦታታት ሰራዊት ናይ ሶርያ ከም ዝኣትዎ ገይሮም። ኣብዚ ሕጂ እዋን ከዓኒ እቲ ቦታታት ምስ ሰራዊት ሶርያ ብሓባር ማለት እዩ ኣብ ምትሓዝ ይርከቡ ኣለዉ። እቲ ኲናት ብዙሕ ከምቲ ዝድለ ይቕጽል የለን። ድሕርታ ስምምዕ ኣብ ደሓን ዝኾነ ኩነታት ኣሎ፣ ግን ተደጒዱ እዩ ዘሎ፣ ክትንስእ እዩ። ዝኾነ ሓደ ህዱእ ወይ ከዓ ርጉእ ኩነታት የብሉን። ምኽንያቱ ናይ ዝተፈላለየ ምትእትታዋት ስለ ዘለዎ ማለት እዩ። ኣብታ ዝበልክያ ናይ ኩርዳውያን እቲ ናይ መንነት፣ ናይ ሃገራውነት፣ እዚ ኩሉ ነገራት እዚ ወይ ከዓ እቲ ናይ ሃገራውነት ናቶም እታ ኩርዲስታን ትበሃል ሃገር ናይ ምምስራት ዝገብርዎ ዘለዉ ቃልሲ እንድሕር ዳኣ ሪእኻ ግን ሓደ ሕብረተሰብ ሓደ ከም ሃገር፣ ሓንቲ ሃገር ክምስርት እንድሕር ዳኣ ኮይኑ እንታይ ክህልዎ ኣለዎ? ጥራይ ናይ ሓባር ቋንቋ፣ ናይ ሓባር ሃይማኖት፣ ናይ ሓባር ባህሊ ዘይኮነ፣ ን100 ዓመት እዞም ኩርዳውያን እዚኦም ናይ ገዛእ ርእሶም ሃገራውነት የብሎምን። ናይ ገዛእ ርእሶም መንነት እውን ዝተወጃበረ እዩ። ምኽንያቱ ዋላ ኣብ ኢራን ተሪእናዮም ምስቲ ናይ ኢራን ባህሊ ዝተሓዋወሰ እዩ ዘለዎም። ኣለዎም ክንብል ኣይንኽእልን ኢና። ሕጂ ሓደ ስጡም ዝኾነ ሃገራውነት እውን የብሎምን። ሓደ ስጡም ዝኾነ መንነት የብሎምን። ስለዚ ሓንቲ ሃገር ክትምስረት እንድሕር ደኣ ኮይና ከኣ ኣርባዕተ ባእታታት እዩ ዘድልያ። ሓደ ቀዋሚ ዝኾነ ናታ ህዝቢ ክህልዋ ኣለዎ፣ ሰፋሮ ማለት እዩ። ካልኣይ ፍሉይ ንጹር ዝኾነ ዶባት ክህልዋ ክኽእል ኣለዎ። ሳልሳይ ከኣኒ ናይ ገዛእ ርእሳ ማለት እዩ፣ እንታይ ናይ ገዛእ ርእሳ ናታ ተሪተሪ ወይ ከዓ ዶባት ክህልዋ ኣለዎ። ራብዓይ ናይ ገዛእ ርእሳ መንግስቲ ክህሉ ክኽእል ኣለዎ ማለት እዩ። መንግስቲ ዘይብልካ ሃገር ከምዚ እዚ ክትብል ኣይትኽእልን ኢኻ ማለት እዩ። እቲ ናይ መወዳእታ ፋይናል ከኣኒ ናይ ገዛእ ርእሳ ልኡላውነት ክህልዋ ክኽእል ኣለዎ። እሞ ዝኸበርኩም ኣጋይሽና፣ ዝተመደበልና ሰዓት ብምእኻሉ ንሎሚ መደብና ኣብዚ ክንዛዝም ኢና። ኣብ ስቱድዮና ተረኺብኩም ንዘቕረብኩምልና ዓሚቕ ትንታነ ድማ ኣዚና ኢና ነመስግነኩም። የቐንየልና። ዝኸበርኩም ተዓዘብትና፣ ንሎሚ ዘዳለናዮ ትሕዝቶ ኣብዚ ተዛዚሙ ኣሎ። ከምቲ ልሙድ ኣብ ዝመጽእ እዋን ብኻልእ ክሳብ እንራኸብ ሰላም ቅነ።